በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋኒ ትምኒተይን እዩ። ኣሜን። ስንክሳር ወርሓ መጋቢት ባሕቲ ጥዕናና ባሕቲ ጽድቂ ባሕቲ ፍስሓ ባሕቲ በረኸት ይግበረልና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በረከታ ኣማላድነታ ጣዕመ ፍቕራ ኣደነታ ለውሃታ ናይ ወላዲተ ኣምላክ ቅድስት ድንግል ማርያም ኣዴና ባሕቲ ሓጎስ ይግበረልና ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መጋቢት 1 ወላዲተ ኣምላክ ኣዴ ልሳን ኮነኒ ኣቦና ማቱሳላ። በዚህ ዕለት ድማ ካብ ኣቦና ኣዳም ሻምናይ ትውልዲ ዝኾነ ኣቦና ማቱሳላ በዓሉ ይኽበር። ቅዱስ ኣቦና ማቱሳላ ወዲ ጻድቅ ነቢይ እግዚአብሔር ቅዱስ ሄኖክ እዩ። ኣቦኡ ንቑኑዕ ላሜሕ ክኸውን ከሎ ኣብ ናይ ቤተ ክርስቲያንና ታሪክ ነዊሕ ዕድመ ዘለዎ ዝጸንሐ 969 ዓመት ዝጸንሐ በዓል ዓብዪ ወይ ከዓ ነዊሕ ዕድመ ኣቦ እዩ። ከምኡውን ሓደ ካብቶም 10 ቅዱሳን ኣቦታት እዩ። 10 ቅዱሳት ኣቦታትና ማለት ድማ ቅዱስ ኣቦና ኣዳም፣ ኣቦና ሴት፣ ኣቦና ሄኖስ፣ ኣቦና ቀይናን፣ ኣቦና መላሊኤል፣ ኣቦና ያሬድ፣ ኣቦና ሄኖክ፣ ኣቦና ማትሳላ፣ ኣቦና ላሜሕ፣ ኣቦና ኖህ እዮም። በረከቶም ይሕደረና ኣሜን። ቅዱስ በርኪሶስ በዚህ ዕለት ናይ ሃገረ ኢየሩሳሌም ኤጲስቆጶስ ቅዱስ በርኪሶስ ዓረፈ። እዚ ኣቦ ድማ ንክርስቲያን ዝፈቱ ኣብ ናይ ቄሳር እለእስክንድሮስ ዘመነ መንግስት ተሸይሙ ከሎ ሃዋርያት ይሕልውዎም ከም ዝነበረ ብጽቡቕ ኣተሓላልዋ ነቶም ህዝቢ ሓለዎም። ድሕሪ ቁሩብ ግዜ ግን እለእስክንድሮስ ሞተሞ ድሕሪኡ ቄሳር መክስሚያኖስ ነገሰ። ንክርስቲያን ከዓ ብጽኑዕ መከራ ኣሳቀዮም። ካብኦም ከዓ ንብዙሓት ቀተለ። ሃገሮም ገዲፎም እውን ዝተሰደዱ ኣለዉ። እዚ ኣቦ ድማ ሃዲሙ ናብ ገዳም ኣተወ እሞ እቶም ህዝቢ ድማ ደልዮም ሰኣንዎ። ድሕሪኡ ስሙ ዲዮስ ዝተባሃለ ካልእ ኤጲስቆጶስ ኣብ ልዕሊኦም ሸሙ። ንሱ ከዓ ኣብ ውሕዳት መዓልታት ዓረፈ። ድሕሪኡ ስሙ ኣግርንዲዮስ ዝበሃል ካልእ ኤጲስቆጶስ ሸሙ። ናይ ስደት ኣዋርሕ ምስ ሓለፈ ድማ እዚ ኣባ በርኪሶስ ናብ ከተማ ኢየሩሳሌም ተመለሰ። ኣግርንዲኖስ ዝበሃል ካልእ ኤጲስቆጶስ ከዓ ሸይሞም ጸንሕዎ። ናብኦም ኣብ ዝበጽሐ ግዜ ድማ እቶም ህዝቢ ብምምጻኡ ደስ በሎም። ኣግርንዲኖስ ድማ ተመሊሱ ኣብ መንበረ ጵጵስናኡ ክቕመጥ ለመኖ። ብዓብዪ ድኻም ድማ ኣብ መንበሩ ኣቐመጥዎ። ምስ ኣግርንዲኖስ ድማ 1 ዓመት ነበረ። ኣግርንዲኖስ ከዓ ዓረፈ። ኣባ በርኪሶስ ድማ ብጣዕሚ ክሳብ ዝኣርግን ዝደክምን ነበረ እሞ ንወገናቱ ከዓ ካልእ ኤጲስቆጶስ ኣብ ልዕሊኡ ክሸሙ ለመኖም። ንሶም ግን ኣይከውንን በሉ። በቲ ወርሓት ድማ ናይ ቆጶዶቅያ ኤጲስቆጶስ ስሙ እለእስክንድሮስ ዝበሃል ሓደ ሰብ ነበረ። ንሱ ድማ ኣብ ውሽጣ ጸልዩ ናብ ሃገሩ ክምለስ ናብ ኢየሩሳሌም መጸ እሞ ስርሑ ኣብ ዝወድአ ግዜ ድማ በዓላት ኣብ ዝተወድአ ናብ ሃገሩ ክምለስ ፈተወ። ድሕሪኡ ኣብ ናይ ትንሣኤ በዓል ኣብ ውሽጢ ቤተ ክርስቲያን ናብ ከተማ ኢየሩሳሌም መእተዊ ናብ እገሌ ኣንፈት ውፁ ናብቲ ኣንፈት መጀመርታ ዝኣቱ ሓዝዎ። ብናይ ጵጵስና ስራሕ ድማ ክሕግዞ ምስ በርኪሶስ ገበርዎ ዝብል ቃል እንሆ ተሰምዐ። ወፂኦም ድማ ናብቲ ኣንፈት ኣብ ዝበጽሑ ግዜ ንእለእስክንድሮስ ረኸብዎ እሞ ክሕግዞ ከዓ ብዘይፍቓዱ ምስ ኣባ በርኪሶስ ገበርዎ። ክሳብ ዝዓርፍ ድማ ምስ ኣባ በርኪሶስ ነበረ። ኣባ በርኪሶስ ሙሉእ ናይ ህይወቱ ዘመን 117 ዓመት ኮነ። ኤጲስቆጶስነት ቅድሚ ምሻሙ 81 ዓመት ነበረ። ኣብ ሽሞቱ ከዓ ን36 ዓመታት ነበረ።
ንእግዚአብሔር ኣገልጊሉ ድማ ብሰላም ዓረፈ። በረከቱ ይሕደረና ኣሜን። ከምኡውን ኣባ ቅዱስ እለእስክንድሮስ በዚ ዕለት ድማ ናይ ሰማዕት ናይ ቅዱስ እለእስክንድሮስ በዓሉ እዩ። እዚ ቅዱስ ድማ ሰማዕት ናብ ሃገረ ሮም እዩ ናይ ሃገረ ሮም እዩ። ንዕኡ ብዘይ ምእዛዙን ንዝረኸሱ ጣዖታቱ ብዘይ ምስዋኡ ከዓ ከሓዲ መክስምያኖስ ጽኑዕ ስቃይ ኣሰቃዮ። ብጣዕሚ ከቢድን ዓብን ዝኾነ እምኒ ደንጎላ ኣብ ኢዱን እግሩን ኣሲሩ ስቐሎ። ብዙሕ ግርፋት ከዓ ገረፎ፣ ጎኑ እውን ቀደዱ እሞ ኣብ ገጹ ከዓ ናይ እሳት መብራህቲ ወሰኹ። ነቲ ስቃይ ኣብ ዘይፈርሐ ግዜ ከዓ ርእሱ ብሴፍ ክቆርፁ ኣዘዘ። ኣብ መንግስተ ሰማያት ድማ ናይ ሰማዕታት ኣክሊል ተጓናጸፈ። እግዚአብሔር ኣምላኽና ብቅዱሳኑ ይለመነና፣ በረከቶም ከዓ ይሕድረልና ኣሜን። መጋቢት 1 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ማቱሳላ ኣብ 969 ዓመቱ ዝዓረፈሉ እዩ። ካልኣይ ቅዱስ በርኪሶስ ዘኢየሩሳሌም፣ ሳልሳይ ቅዱስ እለእስክንድሮስ፣ ራብዓይ ቅዱስ መርቆሪዎስ፣ ሓምሻይ ኣባ ሚካኤል ዝሃገረ ኣስሪብን ኣባ ዮሃንስ ዝሃገረ ቡርልስን። ሃይማኖት ኣበውን ግጻዌን ስንክሳርን ዘሰናድኡ እዮም። ወርሓዊ በዓላት ድማ ልደታ ለቅድስት ድንግል ማርያም ድንግል ኣዴና፣ ቅዱሳን ኢያቄምን ሃናን ወለዳ፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር። በረከቶም ይሕደረና ኣሜን። ናይ ዕለት 1 መጋቢት ስንክሳር ኣብዚ ፍጸም ኣሜን። ከምኡውን ናይ ዕለት 2 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መጋቢት 2 ብሓው ተቐቲሉ ደሙ ብግፍዒ ዝፈሰሰ ናይ ምውታን በኹሪ ዝኾነ ጻድቕ ኣቦና ኣቤል ዕረፍቲ እዩ። ሰማዕት ኣቡነ ኣላኒቆስ እውን ዕረፍቶም እዩ። ኣብ ዓለም ብንግስና ምንባር ንዒቖም ዝመነኑ ብዙሕ ተኣምራት ብምግባር ዝፍለጡ ወዲ ንጉስ ኣፀየ ይኩኖ ኣምላክ ናይ ዳግና ኣቡነ ገብረ ክርስቶስ እውን ዕረፍቶም እዩ። ከምኡ እውን በዚ ዕለት ምስ ቅዱስ ፊላታዎስ 9700 ሰባት ብሰማዕትነት ዓረፉ። ስንክሳር ብሓፂር ጓል ሕርቃስ ሕልሚት ትርጉም ነቢት ሳቤላ ብሰማዕትነት ዓረፈት ሞ ብማለት ዝጠቐሳ ቅድስቲ ሳቤላ ድማ ሰማዕት ዕረፍታ እዩ። በረከቶም ናይ ኩሎም ይሕድረና ኣሜን። ከምኡ ድማ ኣባ ቴዎናስ ዕረፍቲ እዩ። እዚ ቅዱስ ኣባ ተፍጻሜተ ሰማዕት ቅዱስ ጴጥሮስ ዘጥመቆ ናይ እስክንድርያ ሊቀ ጳጳሳት እዩ። ድሕሪኡ ድማ ቅዱስ ጴጥሮስ ኣናጉንስጢስነትን ቅሽናን ሾሞ። ኣብ ወልድ መንፈስ ቅዱስ ሓደ ገጽ ዝብል ከሓዲ ኣብ ሃገረ እስክንድርያ ኣብ ዝተንስአ ጊዜ ኣባ ቴዎናስ እንተመሃሮ እምቢ ምስ በሎ ኣወጊዙ ፈለዮ። ንዝኸፍአ ናይ ክሕደት ሃይማኖቱ ድማ ኣጥፍአ። ኣብ ዘመን እዚ ዓብይ ኣቦ ድማ ዓበይቲ ሰማዕታት የሕዋት ቆዝሞስን ድምያኖስን ኣዶኦም ድማ ቴዎዳዳን ብሰማዕትነት ዓረፉ። ኣባ ቴዎናስ ድማ ንኣቦታት ሊቃነ ጳጳሳት መበል 16 ኮይኑ ንሃይማኖት እንዳጽንዐ ንብዙሓት ከሓድያን ምሂሩ ብምጥማቕ ብዙሕ ምስ ኣገልገለ ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ ይምሓረና ኣሜን። ሰማዕት ኣቡነ ኣላኒቆስ። ኣቡነ ኣላኒቆስ ናይ ጎይታና ኣምላኽነት ናይ ጣዖታት ኮንቱነትን ብምምሃር ናይ ጎይታና ኣምላኽነትን ናይ ጣዖታት ኮንቱነትን ብምምሃር ንብዙሓት ናብ ዝቐንዐት ሃይማኖት መለሶም። ናይ እንዴና ገዛኢ ሃገር ዝኾነ ከሓዲ ንጉስ ስለ ትምህርቱ ንሱ ከም ዝቐትሎ ፈሊጡ ሓደ መዓልቲ ንህዝቡ ኣኪቡ ቀዲሱ ኣቕረቦም። ንህዝቡ ምሂሩ ድማ ኣቕሪቡ ምስ ወድአ ክሳብ መወዳእታ ኣብ ሃይማኖት ምእንቲ ክጸንዑ መኺሩ ካብ ሎሚ ንድሓር ንገጸይ ኣይክትርእዩንን ኢኹም በማለት በርቲዖም ምእንቲ ክጾሙን ክጽልዩን ነገሮም። ንሱ ድማ ኣቐዲሙ ከም ዝሓሰቦ ከሓዲ ንጉስ ጭፍራኡ ልኢኹ ንኣቡነ ኣላኒቆስ ኣምጺኡ ንናይ ጣዖት ኣምልኾ ብምንቃፍ ንህዝቡ ምሂሩ ናብ ክርስትና ስለ ምምጻኡ ምስ ሓተቶ ፍሉይ ብዝኾኑ ጽኑዕ መሳቀይታት ብጣዕሚ ኣሰቃዮም። እቲ መኮንን ድማ ንኣቡነ ኣላኒቆስ ምስቃይ ኣብ ሰልቸዎ ጊዜ
ንርእሱ ብሰይፊ ብምእንቲ ክቆርጽዎ ኣዘዘ። ኣቡነ ኣላኒቆስ ድማ ቅድሚ ምሟቱ ንሓደ መርከበኛ ንስጋኡ ናብቲ ወደብ ወሲዱ ምእንቲ ከቐምጦ ነገሮ። ንስ ድማ ኣቦና ከም ዝበሎ ገበረ። ምእመናን ድማ መጺኦም ንናይ ኣቦና ቅዱስ ስጋ ወሲዶም ኣብ ቤተ ክርስቲያን ብክብሪ ኣንበርዎን። ካብ ናይ ጻድቅ ኣቦና ስጋ ድማ ብዙሕ ኣገራሚ ተኣምራት ተፈጺሞም ተረኣይሞ። ረድኤት በረኸቶም ይሕደረና፣ ብጸሎቶም እውን ይምሓረና እግዚአብሔር ኣሜን። ከምኡውን ኣቡነ ገብረ ክርስቶስ ዘዳግና ኢትዮጵያዊ ጻድቅ ኣቡነ ገብረ ክርስቶስ ዘዳግና ወዲ ጻድቅ ንጉስ ኣጼ ይኩኖ ኣምላኽን ወዲ ልዕልተ ወይንን ክኸውን ከሎ ንግስና ገዲፎም ብናይ መልኣኽ መራሒነት ናብ ኣኽሱም ከይዶም ዝመነኑ ኣቦ እዮም። ኣቦ ድማ ኣደናቒ በዓል 12 ቤተ መቕደስ ገዳም ገዲሞም እዮም። ቀደምቲ ዝተባሃሉ ብዙሓት መነኮሳት ድማ ኣመንኮሱ። ኣቡነ ገብረ ክርስቶስ ጻድቅ ኣብ ሓደ ወቕቲ ጥምየት ኮይኑ ኣብቲ ተወዲኦም ከብቲ ተወዲኦም ዝሕረስ ምስ ጠፍአ ኣእዳዎም አንጨብጪቦም ኣንበሳን ዓጋዜን ፀዊዖም ኣብ ሓደ ገይሮም ጸሚዶም ሓሪሶም ዘሪኦምን በታ ዕለት ኣብፂሖም ነቶም ህዝቢ ዝመገቡ ናይ በረኸት ኣቦ እዮም። እዞም ጻድቅ ኣብ ማይ ተከዘ ንህዝቢ ብተኣምራት ብገመድ ዘሳገሩ ኣቦ እዮም። ኣጋይሽ መነኮሳት ክሓትዎም ኣብ ዝመፁ ግዜ ንኣጋይሽ ኢሎም ቆቋሕ ሒዞም ሓሪዶም ኣብ ድስቲ ገይሮም ሰሪሖም ኣቕረቡሎም። እቶም ኣጋይሽ ግን ንሕና መነኮሳት ከለና ከመይ ኢሉ ስጋ የብልዐና እንዳበሉ ክሓምዩ ከለው እዞም ጻድቅ ናይ ውሽጦም ፈሊጦም ተሓሪደን ፀብሕስ ንዝተሰርሓ ቆቋሓት ኡፍ እንተበለለን እተን ቆቋሕ ነፍሲ ዘሪአን ካብ ድስቲ በሪረን ከዳ። ነዚ ተኣምር ዝረኣዩ ኣጋይሽ ድማ ብጣዕሚ ሰንቢዶም ይቕረበሉልና ኢሎም ንስሓ ኣተዉ። እዞም ጻድቅ ካብ ጎይታና ዓብይ ብዙሕ ቃል ኪዳን ምስ ተቐበሉ ብሰላም ዓረፉ። ናይ ኣቡነ ገብረ ክርስቶስ ረድኤት በረኸቶም ይሕደረና፣ ብጸሎቶም እግዚአብሔር ይምሓረና ኣሜን። ከምኡውን ጻድቅ ኣቤል ኣቦና ኣዳም ኣቦናን ሂዋን ኣዴናን ኣምላኽነት ብምድላይ ንዝተውሃቦም ትእዛዝ ብዘይምሕላዎም ውልድነቶም ካብ ምስኣኖም ንላዕሊ ሞት እውን ኣብ ልዕሊኦም ኣብ ልዕሊ ደቆምን ኣምፀኡ። ሰይጣን ድማ ንሰብ ምስሓትን ፍቓዱ ንምፍጻምን ዝሰልጠነ ኾነ። ኣዳም ኣቦና ካብ ገነት ተባሪሩ ምስ ወፀ ናብ ታሕተዋይ ምድሪ ወረደ። ስለ በደሉ ድማ ፈጺሙ እንዳሓዘነን እንዳልቀሰን 100 ዓመት ነበረ። ድሕሪኡ ንሄዋን ብግብሪ ፈለጣ እሞ ቃየልን ሓፍቱ ኤልዩድን ተወልዱ። ኣዳም ደጊሙ ድማ ብግብሪ ምስ ፈለጣ ኣቤልን ሓፍቱ ኣቅሌማን ተወልዱ። ኣብ ልዕሊ ምድሪ ድማ 4 ደቂ ሰባት ጥራሕ ኮይኖም ተረኽቡ። ደቁ ድማ ንኣካለ መጠን ምስ በጽሑ ኣዳም ንሄዋን ኣማኺሩ ዘርኢ ዘረሓሓቐ መሲልዎ ናይ ቃየል መንታ ንኣቤል ናይ ኣቤል መንታ ንቃየል ኣመርዓውዎም። ናይ ቃየል መንታ ዝኾነት ኣቤል ዝተመርዓዋ ኤልዩድ ንኣዳም ሄዋን እትመስል ብጣዕሚ ምልክዕቲ ነበረት። ቃየል ድማ በዚ ግዜ ቅንኣት ሒዝዎ ንኣዲኡ ሂዋን ኣነ ንናተይ መንታ ኣቤል ድማ ንናይ ባዕሉ መንታ ምምርዓው ይግብአና በላ። ኣዳም ድማ ነዚ ምስ ሰምዐት ብጣዕሚ ተጨነቐ። ንቃየል ድማ ፀዊዑ ሓቢራ ምሳኻ ምስ ዝተወልደት መንታኻ ክትምርዖ ኣይግብአካን፣ እንተዘይኮይኑ ድማ ክልቴኹም ንእግዚአብሔር መስዋእቲ ኣቕርቡ እሞ ነቲ መስዋእቲ ዝተቐበለሉ ትኹን በሎም። ኣቤልን ቃየልን ድማ መስዋእቲ ኣብ ዘቐረቡ ግዜ ኣቤል ነቲ መስዋእቱ ብንጹህ ልቢ ኮይኑ ስለ ዘቐረቦ እግዚአብሔር ንመስዋእቱ ተቐበሎ። ንቃየል ግን ኣይተቐበሎን። ቃየል ድማ ፈጺሙ ሓዘነ። ሰይጣን ድማ በዚ ወቕቲ ናብ ቃየል ጽግዕ ኢሉ እንታይ የሕዘነካ ኣሎ በሎ። ቃየል ድማ 2 ግዜ በደል በጽሓኒ ኣቦይ ንመንታ ሓፍተይ ናብ ኣቤል ሓወይ ኣመርዓዋ፣ ከምኡ ድማ እግዚአብሔር መስዋእቲ ኣይተቐበለን በሎ። ሰይጣን ድማ ምኽሪ ካባይ ስማዕ ንኣቤል ሓውካ ናብ ምንጪ ማይ ውሰዶሞ ማይ ክሰቲ ክብል ብእምኒ ጌርካ ቁተሎ። ኣብ ዝሞተ ግዜ ድማ ንስኻ ንኽልቲአን ክትምርዓወን ኢኻ ዝኽልክለካ የለን በሎ። ቃየል ድማ ናይ ሰይጣን ምኽሪ ደስ በሎ። ልቡ ድማ ብናይ ዝሙት እሳት ነረደ።
ሰይጣን ከም ዝመሃረ ድማ ንሓው ኣቤል ቀተሎ ብጓል ብምቕናእ ጻድቕ ኣቤል ብግፍዒ ብኢድ ሓው ሞተ። ብኸምዚ ድማ ሞት ናብ ዓለም መጸ እሞ ኣተወ። እግዚአብሔር ድማ ንቃኤል ኣቤል ሓውካ ኣበይ ኣሎ እንተበሎ ቃየል ሕጂ እውን ብልቡ ብምጅሃር ኣነዶ ናይ ኣቤል ሓላዊ እየ ብምባል መልሲ ሃበ። እግዚአብሔር ድማ ንቃኤል ረገሞ። ከምኡውን ካብዛ ንደም ሓውካ ካብ ኢድካ ክትቅበል ኣፋ ዝኸፈተት ምድሪ ርጉም ኩን፣ ንምድሪ ምስ እትሓርሳ መሊሳ ሓይላ ኣይክትህበካን እያ። ኣብ ምድሪ ኮብላልን ቀባሕባሓይን ኩን ኢሉ ረገሞ። እዚ መርገም ዘርኡ ብጥፍኣት ማይ ካብ ገጽ ምድሪ ክሳብ ዝድምሰስ ኣብ ልዕሊ ቃኤል ዝበዝሕ ኮነ። ናይ ክብሪ በዓል ቤት ጎይታና ድማ ንጸሓፍቲ ፈሪሳውያን ክዘልፎም ከሎ ከምዚ በሎም፣ እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤተ መቕደስን መሰውእን ዝቐተልኩምዎ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ እዩ በሎም። ብርሃነ ዓለም ቅዱስ ጳውሎስ ድማ ስለ ጻድቕ ኣቤል ክምስክር ከሎ ኣቤል ካብ መስዋእቲ ቃኤል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባኡ ክምስክረሉ ከሎ ጻድቅ ምዃኑ ብኣኣ ተመስከረሉ፣ ብሙት ከዓ ገና ብኣኣ ገይሩ ይዛረብ ኣሎ በለ። ኣዳም ኣቦና ድማ ንወዱ ኣቤል ኣብ ሰኣነ ጊዜ ኣቤል ሓውካ ኣበይ ኣሎ ኢሉ ንቃኤል ሓተቶ። ቃኤል ድማ ብትዕቢትን ብቁጥዓን ኣይፈልጥን ኣነዶ ናይ ኣቤል ሓላዊ እየ ኢሉ መለሰ። ኣዳም ድማ ንወዱ ምእንቲ ክደሊ ናብ ዱር ጎዩ እንተኸደ ኣብ ደንደስ እቲ ምንጪ ንበድኑ ረኸቦ። ንናይ ኣቤል ዓስከረን ድማ ሓቒፉ እንዳልቀሰ ወደየ እንታይ ረኺብካ መን ቀተለካ እንዳበለ ክበኪ ከሎ ካብ ናይ ኣቤል በድኒ ቃል ወፂኡ ቃኤል ሓወይ ቀተለኒ ኢሉ ንኣቦኡ ተዛረበ። ኣዳምን ሂዋንን ድማ ብሞት ናይ ኣቤል ወዶም 28 ዓመት እንዳልቀሱ ነበሩ። ድሕሪኡ ቅዱሳን መላእኽቲ ናብ ኣዳም መጺኦም ኦ ኣዳም ኣቦ ናይ ኩሎም ኣቦታት እንሆ ብስራት ወድኻ ኣቤል ናብ ገነት ገረብ ተሳለመ፣ ነብሱ ድማ ከምዝ ተፈተወ መስዋእቲ ናብ እግዚኣብሔር ዓረገት በልዎ። ብግፍዒ ዝፈሰሰ ናይ ምውታን በኹሪ ዝኾነ ናይ ጻድቅ ኣቤል ረድኤት በረኸቱ ይሕደረና፣ ብጸለቱ ድማ ይምሓረና ኣሜን። ለይኩን መጋቢት ዝኽበሩ ዓመታዊ ናይ ዕለት ክልተ ቅዱሳን በዓላት ድማ ቅዱስ ኣቤል ጻድቅ፣ ቅዱስ ቴዎናስ ሊቀ ጳጳሳት፣ ቅዱስ አላኒቆስ ሰማዕት፣ ቅድስቲ ሳቤላ ነቢይት፣ ቅዳሴ ቤታ ንድንግል ማርያም ኣብ ደብረ ኣባ ሲኖዳ። ወርሓዊ በዓላት ድማ ቅዱስ ታዲዮስ ሐዋርያ፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ ኣባ ጳውሊ ገዳማዊ ዓብይ፣ ቅዱስ ዮሐንስ ነቢይ መጥምቀ መለኮት፣ ሊቅ ኣባ ሕርያቆስ፣ ቅዱስ ሳዊሮስ ዘአንጾኪያ። በረከቶም ይሕደረና ኣሜን። ናይ ዕለት 3 መጋቢት ድማ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 3 ወርሓዊ በዓል ናይ ኣዴና ባእታ ማርያም ናይ ድንግል ማርያም ኣዴና እዩ። ከምኡውን ናይ ኣቡነ ሊባኖስ ናይ ኣቡነ ኣንበስ ጸጋን በረከትን ናይ ቅድስተ ቅዱሳን ወላዲት ኣምላኽ ኣማላጅነት ናይ ኣቡነ ሊባኖስን ናይ ኣቡነ ኣንበስን ምስኩላትና ይኹን ኣሜን። እንኳዕ ድማ መጋቢት 3 እንኳዕ ድማ ናብ ኣቦና ቅዱስ ቆዝሞስ ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። መጋቢት 3 ቆዝሞስ ሊቀ ጳጳሳት። ጳጳስ ማለት ኣቦ መራሒ ጓሳ ማለት እዩ። ኣብ ናይ ቅድስቲ ቤተ ክርስቲያን ትምህርቲ ኣብ ሓዲስ ኪዳን ናይ መንፈሳዊ ስልጣን ደረጃታት ብጠቕላላ 3 እዮም። ንሶም ድማ ዲቁና፣ ቅስና፣ ጵጵስና ክኾኑ ከለዉ ኣብ ትሕቲኦም 9 ዝኣክል ክፍልታት ኣለዎም። ካብዚኦም ድማ እቲ ዝዓበየ ስልጣን ጵጵስና እዩ። ጵጵስና ማለት ንናይ ክርስቶስ ኣባጊዕ ከም ጎይታ ኢየሱስ ክርስቶስ ጌርካ ምሕላው ማለት እዩ። እዚ ስልጣን ኣብ ምድሪ ሸኸም ዕዳ ክኸውን ከሎ ኣብ ሰማይ ግን ክብሪ እዩ። ዝኾነ ኣብ ልዕሊ ስጋኡ እንተዘይ ጨኪኑ ጵጵስና ኣይምነን እዩ። ቤተ ክርስቲያንና ድማ ሃዋርያዊት ከም ምዃና መጠን ሃዋርያት መሲሎም ክንዲ ሃዋርያት ኣኺሎም ንዝተለዓሉ ኣበው ጳጳሳት በቢግዚኡ በዓላት ተኽብር። ብፍላይ ድማ ንናይ እስክንድርያን
ንናይ አንጾኪያን ብዙሓት ኣቦታት ንኽብር ምክንያቱ ንሶም ዝቐንዐት ሃይማኖት ንምእመናን ክብሉ ብዙሕ መከራ ብኣኮቴት ስለዝተቐበሉ ካብዞም ቅዱሳን ሓደ ድማ ቅዱስ ቆዝሞስ ናይ እስክንድርያ ናይ ግብፂ መበል 58 ሊቀ ጳጳሳት ዝነበረ ኣቦ እዩ። በቲ ዘመን እስልምና ዝሰልጠነሉ ዘመን ነበረ። ድሕሪ 600 ክፍለ ዘመን ኣብ ዓለምና ኣብ ዝተለዓሉ ሊቀ ጳጳሳት ድማ ንናይ ግብፃውያን ቤተ ክርስቲያን ፍሉይ ቦታ ኣለዎም። ምክንያቱ በቲ ወቕቲ ምእመናን ንምሕላው ካብ ናይ ግብፂ ከሊፋታት ናይ ግፍዒ ጽዋዕ ሰትዮም እዮም። ካብዞም ቅዱሳን ጳጳሳት ሓደ ድማ ናይ እመቤትና ፍቕሪ ዝበዝሓሉን በዚ ዕለት ዝዓረፈን ቅዱስ ኣቦና ቆዝሞስ እዩ። በረከቱ ይሕደረና። ኣምላከ ቅዱሳን ሊቃውንት ይምሓረና ኣሜን። በረከቶም ይሕደረና። መጋቢት 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣቦና ቆዝሞስ ናይ እስክንድርያ ሊቀ ጵጵስና ሊቀ ጳጳሳት ይቕረታ። ካልኣይ ኣባ ቦርፎኒዮስ ክቡር። ወርሓዊ በዓላት ድማ ባእታ ለእግዝእትነ ማርያም ድንግል ወላዲተ ኣምላክ፣ ቅዱሳን ኢያቄምን ሃናን ወለዳ፣ ቅዱሳን ሊቃነ ጳጳሳት ኣበው ዘካርያስን ወስምዖን፣ ኣባ ኣቡነ ሊዋኖስ ዘመጣዕ፣ ኣቡነ ዜና ማርቆስ፣ ኣቡነ መድኃኒነ እግዚእ ዘደብረ በንኮል ኣሜን። ሰላም ለክሙ ጻድቃን ወሰማዕት እላ አረፍኩም በዛት ዕለት መዋእያን ዓለም አንቱም በብዙሕ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ችያነ እይን ሳሞት። ሰላም ለክሙ ጻድቃን ዛት ዕለት ኩልክሙ ውእድ ወአንስ በበአስማቲኩም ወቅዱሳነ ሰማይ ወምድር ማህበረ ስላሴ አንቱሙ ትዝክሩነ በጸለትኩሙ በእንተ ማርያም እሙ ተማጸነ ለክርስቶስ በስጋሁ ወደሙ አሜን። ስንክሳር ሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን። ካብ ምስጋና እግዚአብሔር ኣይፍለየና። ካብ ስንክሳር ካብ ናይ ቅዱሳን ስንክሳር ምንባብ ኣይፍለየ ገድሊ ኩሉ ናይ ቅዱሳን መዓዛ ኣይፍለየና አሜን። ዝወደቀ ዝነጠበ ኩሉ ድማ ብኣፈ ቅዱሳን ድጓ መላእክት ተኣረመለይ አሜን። ወአሜን ወሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላትነነ ወባልሃነ ኩሉ እኩይ እስመ ዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ ውእቱ ሰላም ሰላም ለኪ ድንግል በድናች ወድንግል በሥጋኪ እም እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ መለተ ውዳሴ መለተ ሞገስ መለተ ኩሉ ልዑል እግዚአብሔር ምስሌኪ ሰአሉ ወጸልይ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልቺ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ደማ ይጸልነ ከተማ ጸልነ መክራንኪ አሜን።